እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሙዚቃን መምህር ሙዚቃን ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ስነ ጥበበኛ ኤልሳ ዘርኣይ ተረኺባ ኣላ። ስነ ጥበበኛ ኤልሳ ዘርኣይ ብዙሕ ኣስተዋጽኦ ዝገበረትን ትገብርን ዘላ ስነ ጥበበኛ እያ። ከም ዝፍለጥ ኣብ ዝተፈላለየ ውድድራት ናይ ስነ ጽሑፍ፣ ዝተፈላለዩ ሙዚቀኛታት ኮይኖም ዝፈርዩሉ ዘለዉ ቤት ትምህርቲ ኣስመራ፣ ብዓቢኡ ድማ ከም መምህርን ሓላፊት ስነ ምምህርናን ኣብ ቤት ትምህርቲ ሙዚቃ ኣስመራ ኮይና ዝሰርሐት እያ። ብዘይካዚ ድማ ሓንቲ ካብቶም ኣብ ሙዚቃ ሃገርና ብዓቢኡ ድማ ስነ ጥበብ ኤርትራ ንምዕባይ ኣብ ካሪክለም ንኽኣቱ ተባሂሉ ካብ 2008 ኣትሒዙ ንሓደ ዓመት ዝቐጸለ ስራሕ ከም ኣዳላዊት ኮሚቴ ወይ ድማ ኣሰናዳኢት ብምዃን እዘን ንርእየን ዘለና መጽሓፍቲ ኣብ ምስንዳእ ዝተዋስአት እያ። ሓንቲ ካብቶም ናይ ማህደረ ትምህርቲ ረኺቦም ድማ ን4 ዓመት ኣብ ሃገረ ቻይና ዝተማህሩን ኣብ ኣስመራ መጽያ እውን ከም ተሓጋጋዚት መምህር ቋንቋ ቻይና ኮይና ዝሰርሐት እያ። ኣብ ተመኩሮኣ ብዙሕ እዩ። ከም ፒያኖ መምህርን ኮምፖዘርን ኮይና ሰሪሓ እያ። ኣብ መበል 25 ዓመት ናይ ናጽነትና ድማ ሓንቲ ካብቶም ዳግመ ምምስራሕ ወይ ድማ ዳግመ ምቅንባር ህቡባት ናይ ቀደም ደርፍታት ዝመርሐትን ዘሰናደአትን እያ። ነንበይኑ ዓይነት ውድድራት መሪሓ ከም ዳኛ ኮይና ፌስቲቫል ይኹን ዝተፈላለዩ ሃገራዊ መደባት ዝመርሐት እያ። ብዘይካዚ ድማ ሓንቲ ካብተን ኣባላት ጉጅለ ሙዚቃ ሳትረብ ብምዃን ዝተፈላለየ ሙዚቃዊ ስራሕ ዘቕረበት እያ። ኣብዚ ቀረባ እዋን እውን ቫዮሊን ትጻወት እያ። ብዘይካዚ ኤሪ ስትሪንግ ትበሃል ሓንቲ ጉጅለ መጽያ እውን ምስኣ ሰርሐት እያ። እቲ ተመኩሮኣ ብዙሕ እዩ። ኣብ ዕላልና ክንረኽቦ ኢና። ምክትታልኩም ዕድም። ምናልባት ሕጂ እዚ ኣብዚ መጽሓፍቲ የምጺእናዮ ዘለና ምስቲ ናትኪ ተመኩሮ፣ ምስቲ ናይ ምምህርና፣ ምስ ናይ ኩሉ ተኣሳሲሩ ዝኸይድ እዩ። ዋና ነገር ግን ናብቲ ከነተኩረሉ ንደሊ፣ ኣብቲ ንስኺ ከም መምህር ኣብ ትምህርሉ ዘለኺ ይኹን ኣብ ቻይና ከይድኪ እውን ሓደ ካብቲ ተማሃርክዮ ብዛዕባ ምቅንባር ናይ ሙዚቃ ብፒያኖ እዩ። ምውሃድ ሙዚቃን ኣገዳስነቱን ከኣ ኣዝዩ ጸላውን ወሳንን ምዃኑ ብተደጋጋሚ ይግለጽ እዩ እሞ፣ ከም መምህርን ከም ሞያዊትን በዚ ርእስቲ ክንጅምር ኤልሳ። ሕራይ፣ የቐንየለይ ተስፋኣለም፣ እዚ ዕድመ እዚ ብምግባርካ ብጣዕሚ እየ ዘመስግን። ኣብቲ ዘልዓልካዮ ኣርእስቲ ክንኣቱ እንድሕር ደኣ ኮይንና፣ ምውህሃድ ሙዚቃ ክንብል ከለና ኣዝዩ ኣገዳስን ዝዓበየ ክፋል ናይቲ ሙዚቃ፣ ኮንሰርት ሙዚቃ ወይ ከዓ ናይቲ ሙዚቃ ንብሎ እዩ። እሱ እንታይ እዩ? ምውህሃድ ሙዚቃ ክትብል ከለኻ እቲ ሓደ እቲ ድርሰት፣ እቲ ኣሰራርዓ፣ እቲ ኣሬንጅመንት እዩ። እዚኣ ሙዚቃ ከመይ ዓይነት ድርሰት፣ ከመይ ዓይነት ኣሬንጅመንት ኣለዋ፣ እቲ ሃርሞኒ ንብሎ ኣሎ፣ እቲ ውህደት ኩሉ፣ እቲ ቅርፂ ሜሎዲ፣ እቲ ሜሎዲ ከመይ ዓይነት ቅርፂ እዩ ዘለዎ፣ ኣመራርፃ ኣጠቓቕማ መሳርሒታት፣ ነፍሲ ወከፍ ዝተፈላለያ መሳርሒታት እንታይ ዓይነት ተራ ኣለወን፣ ከምኡ እውን ኣመራርጻ ህርመትን ንጥፈትን ወይ ከዓ እቲ ቴምፖ ወይ ከዓ ሪትም ንብሎ እዩ። ካብኡ ሓሊፉ ካልእ ሓንቲ እቲ ውሁድ ሙዚቃ ወይ ከዓ እቲ ድርሰት ክንብሎ እንተኾይንና ስሩዕ ማይ ቤትን ኣዝማችን ዘለዎ ክኸውን ኣለዎ። ከምኡ እውን ዘይተሰብረ ኣካይዳ ዘለዎ ክኸውን ኣለዎ። ካብኡ ሓሊፉ እቲ እንታይ ኢና ንብሎ፣ እቲ ኣካይድኡ ስሩዕ ኮይኑ ዘይተሰብረ። ከኣ እንታይ እዩ ክድረፍ ብዝኽእል መገዲ ከኣ ክቀናበር ክኽእል ኣለዎ። ምክንያቱ ኣብቲ ብመሳርያ ሙዚቃ ጥራሕ ተደጊፉ ወይ ድማ እቲ ሰንቲሜንታል ንብሎን ንደርፍን ተባሂሉ እውን ነናቱ ምቅንባር ኣለዎ። ኣብ ዝርዝር ተኣቲና ከም ዝጠቐስክዮ ብዙሕ ነገራት ክህሉ እዩ። ንስኺ ንባዕልኺ ሓንቲ ካብቶም ናይ ፒያኖ ዝፃወቱ፣ ኣብ ሳትረብ እውን ብዙሕ ግዜ ትፃወቲ ኢኺ። ምስዚ ዝተፈላለዩ እውን ተቀናብሪ ኢኺ እሞ፣ ሕጂ ክትፃወት ሙዚቃን ከተቀናብርን ዘሎ ተመክሮ ኣለኪ። እስከ ብዝሕን ዓይነትን መሳርያ ሙዚቃ ምቅንባርን ዝፈጥሮ ትርጉማትን እንታይ ትብሊ? እወ፣ ብዝሕን ዓይነትን መሳርሒ ሙዚቃ ምስታፍን ምቅንባርን ናቱ ብልጫ ኣለዎ። ብልጭኡ መዓስ እዩ? እንድሕር ደኣ ኣገልግሎቱ ብግቡእ ነናተን ተራ ሂብካ፣ መሳርሒታት ነናተን ተራ ሂብካ ግቡእ ኣገልግሎተን እንድሕር ደኣ ከም ዝሕዛ ጌርካየን። ኣብዚ ዝመጽእ ሕጂ ብዝሒ መሳርሒ እንድሕር ደኣ ጌርካ ተረአን ክትህበን ኣለካ። ኣብዚ ተረአን ክትህበን ከለኻ ከኣ ሃርሞኒ ክህልዎ ኣለዎ፣ ውህደት ክህልወን ኣለዎ ኩለን። ንኣብነት ኩሎም መሳርሒታት፣ ዝተፈላለየ መሳርሒታት ነናቶም ተራ ወይ ከዓ በበይኖም እንዳተፃወቱ ከለዉ ግን ስምረት ክህልዎም ኣለዎ፣ ክሰምሩ ኣለዎም። መሳርሒታት ኣብዚሕካ ነናቶም ተራ እንድሕር ደይሃብካ፣ ኣብ ስምረቶም እንድሕር ደኣ ደይሓለኻ፣ ብዝሒ መሳርሒ ኣምፂኻ ማለት ፀገም ኣምፂኻ ማለት እዩ። ስለዚ መሳርሒታት ነናተን ተራ ሃልይወን ግቡእ ተረአን ከዓ ይፃወታ፣ ነናተን ፓርትስ ክትበን ኣለካ። ንኣብነት ቤዝ ጊታር እንድሕር ደኣ ኣለና፣ ቤዝ ጊታር ሲ ዓንዲ ሕቆ ናይቲ ሙዚቃ ኮይኑ ምስ ድራም ተወሃሂዱ እዩ ክሕዝ ዘለዎ። ስለዚ እቲ ቤዝ ጊታር ዝሕዞ ተራ እቲ ላይንስ ከም ዓንዲ ሕቆ ኮይኑ ክሕዝ ደኣ እምበር ከም ሜሎዲ ኮይኑ ክፃወት ማለት ኣይኮነን። ስለዚ ኣብቲ ብዝሒ መሳርሒ ንኣብነት ቤዝ ጊታር ኣምፂኻ እንድሕር ደኣ ሜሎዲ ተህርሞ ኮይንካ ተርኡ ኣይፃወትን ኣሎ ማለት እዩ። ስለዚ ከም ዓንዲ ሕቆ ወይ ከዓ ከም ኣሳሪ ደኣ እምበር ከም ሜሎዲ ክፃወት የብሉን። ኪቦርድ ወይ ከዓ ፒያኖ እንድሕር ደኣ ኢልና ከዓ መሀብተሚ ናይቲ ሃርሞኒ ኮይኑ ባክግራውንድ ነቲ ሃጓፋት ዝሽፍን ባክግራውንድ መንፀፍ ዝገብር፣ የስ፣ ኮርድስ መንፀፍ ዝገብር ባክግራውንድ ዝገብር ጌርካዮ። ተዘይኮይኑ ምስ ደራፋይ ወይ ከዓ ምስ ሜሎዲ ማዕረ ማዕሪኡ እንድሕር ደኣ ዝኸይድ ኮይኑ ብዙሕ ተርኡ ኣይሃብካዮን ኣለኻ ማለት እዩ። ካልእ እቶም ሪትም ሴክሽንስ ኤንድ ብሎዊንግ ሴክሽንስ ወይ ከዓ ብራስ ሴክሽንስ ዝበሃል ኣለና። እቲ ሪትም ሴክሽንስ ንብሎ ከም በዓል ጊታር፣ ቤዝ ጊታር፣ ኪቦርድ፣ እዚኦም ነቲ ኣካምፓኒ ዝገብሩልና ወይ ከዓ ነቲ ሪትም ሴክሽን ዝሕዙልና እዮም። እቲ ናይ በዓል ብራስ ሴክሽንስ ወይ ከዓ እቲ ናይ ተቐበል ተናፋ መሳርሒታት ንብሎ ከዓ ኣብቲ ምቕባልን ፔሶታት፣ ገለገለ ሃጓፋት ፔሶታት ምምላእን እንተተጠቒምናሉ ኢና ዝያዳ እቲ ኣድማዕነት ዘለዎ ወይ ከዓ እቲ ውፅኢታዊ ዝኸውን ኣብቲ ብዝሒ መሳርሒታት ማለት እዩ። ተዘይኮይኑ መሳርሒታት ኣብዚሕካ ያታውን ዘመናውን ተር ኣቢልካየን ግቡእ ተረአንን ዝፃወት፣ ንኣብነት ሓንቲ ኮምፖዚሽን፣ ሓንቲ ስራሕ ኣላ፣ ሓንቲ መሳርሒ ንኣብነት ኣብ ዝተወሰነ ቦታ ሓንቲ ንእሽተይ ፓርት ጥራይ ትህባ፣ እሳ እያ ስራሓ። እሳ ከዓ ናታ ፅባቐ ኣለዋ። ተዘይኮይኑ መሳርሒታት ኣኪብካ ኣብ ውህደቶም፣ ኣብ ስጥመቶም፣ ኣብ እቲ ሃርሞኒ ናቶም፣ እቲ ነናቶም ፓርት እንድሕር ደኣ ደይሃብካዮም ኣይስራሕካዮም ኣለኻ። ኩሎም ብምልኦም እንድሕር ደኣ ዘሰም ዩኒሶን ዝኾነ ሜሎዲ እንድሕር ደኣ ዝፃወቱ ኮይኖም ብዙሕ ስራሕ ኣይገበርካን ማለት እዩ። ስለዚ እንታይ እዩ፣ ብዝሒ መሳርሒ ነናቶም ኣገልግሎቶምን ነናቶም ግቡእ ተርኦምን ከተትሕዞም ክትክእል ኣለካ ማለት እዩ። ፅባቐ ኣለዎ፣ ኦፍ ኮርስ ፅባቐ ኣለዎ፣ ቫራይቲ ኣለዎ፣ ግን ከተስርሖም ተኽኢልካ እዩ። ልዕሊ ኩሉ ኣብ ስጥመት፣ ኣብ ሃርሞኒ፣ ኣብ ኣቀራርባ፣ ኣቀራርባ ንባዕሉ፣ ኣቀራርባ ብዝሒ መሳርሒ ሳውንድ ባላንስ ክትጥንቀቕ ኣለካ። ሳውንድ ባላንስ ንባዕሉ ናቱ ክስታይ ኣለዎ። ምልከት፣ የስ፣ ምልከት ናይ ነፍሲ ወከፍ መሳርሕን ምልከቶምን ምውህሃድ፣ ኣብ ነንሕድሕዶም ዘለዎም ምውህሃድን ምስ ደራፋይ ዘለዎ ምውህሃድን ቅኒት ንባዕሉ መሳርሒ ኣብዚሕካ ቅኒተን እንድሕር ደኣ ዘየዕረኸን ወይ ከዓ ፋሕ ዝበለ ቅኒት እንድሕር ደኣ ዝኸዳ ኣለዋ ፀገም እዩ። ስለዚ ኣብ ቅኒት፣ ኣብ ሳውንድ ባላንስ፣ ኣብ ስጥመት፣ ኣብ ሃርመኒ፣ ኣብዚ ከምኡውን ፓርቲሽን ከምዚ ክብሎ ዝፀናሕኩ ነናተን ተራ ኣብ ምሃብ እንድሕር ደኣ ግቡእ ፅቡቕ ስራሕ ሰሪሕካሉ እቲ ሙዚቃስ ፅቡቕ ተሰሪሑ ክኸውን ይኽእል ማለት እዩ። ሓደ ሓደ ግዜ ማለት እዩ ተረይዖም ትሪኦም ድምፆም ኣይትሰምዕን ኢኻ። ሓደ ሓደ ግዜ ከዓ ናቶም ናይ በይነ ፀወታ እውን ኣይትሰምዕን። ሓደ ሓደ ግዜ ንኹሎም ከዓ ነናቶም ከተፃውት ትፍትን ትደለካ ግዜ። ሕጂ ኣብዚ እቲ ናይ ምውሃድ ብቕዓትን ፅፈትን ዝሓትት። እስከ ናብ ናትኪ ናይ ስነ ጥበብ ጉዕዞ ክንመፅእ፣ ምናልባት ኣብ ዝተፈላለየ ኣጋጣሚታት ኣብ ዘዕለልናሉ ምሳኺ እውን ዳርጋ ምሳኺ ዝበቆለ ነዊሕ ዓመታት ዝነበረ እሞ ድጉል ፃንሖት ዝነበሮ ምዃኑ ኢኺ ትጠቕሲ ነርኪ እሞ ካበይ ናበይ እቲ ናይ ስነ ጥበብ ጉዕዞኺ? ናይ ስነ ጥበብ ጉዕዞ እንድሕር ደኣ ኮይኑ መጀመርያ ኣነ ኣብ ኣስመራ ተወሊደ ዓብየ። ኣብ ኣስመራ ቤት ትምህርቲ ሳንታ ኣና ዝበሃል ነበረ። ሽዑ ልዑል ነጥቢ ዝነበሮም ተምሃሮ ዝኣትዎ ሰማእታት ዝነበረ ኣብኡ እየ ኣቢለ። ኣቐዲሙ ግን ብንእሽተይ ከለኹ ኣብ ከምኡ ደረጃ ከይበፃሕኩ ከለኹ ገዛውትና ገዛ ማንዳ እዩ ነይሩ። ደርፍታት ምስማዕ፣ ደርፍታት ምድራፍ፣ ምዝማር ይፈቱ ነይረ። ኣብቲ ገዛ ማንዳ ነይሩ ናይ ደብረ ቢተል ዝበሃል ናይ ቤተክርስትያን መዛሙር ዝዝመሮ። ኣባል ኣይኮንኩን፣ መዘምራን ኣይኮንኩን፣ ግን ክኢለ ስቕ ኢለ ከይደ ይሰምዕ፣ ይዝምር ምስኦም ገለ መለ። ከምኡውን ካልእ ናይ ከኒሻ፣ ኣብ ኩሉ እየ ዝኸይድ፣ ናይ ከኒሻ ኸይድ፣ ናይ ካቶሊክ ይኸይድ፣ ከምኡውን ናይ ሜዳ ደርፍታት ምዝማር፣ ከከይድካ ምዝማር። ሕጂ እቲ ናተይ ናይ ስነ ጥበብ ክስታይሲ ድጉል ነይሩ እየ ክብሎ ድኽእል። ብጣዕሚ እየ ድፈቱ ነይረ። ከምኡውን ኣቦይ ዘርኣይ ባይረ ናይ ንጡፍ ናይ ሓፋሽ ውድባት ሰርሕ ስለ ዝነበረ ንሕና ንኣሽቱ ከለና ድምፂ ሓፋሽ ይሰምዕ። እሱ ንስራሕ ኪድ ምስ በለ፣ እታ ቁፅርታት ገለ መለ ሪኣ ኪድ ምስ በለ፣ ውልዕ እየ ዘብል እታ ድምፂ ሓፋሽ። ካልእ እኮ ይሰምዕን እየ፣ ንኣሽቱ ስለ ዝነበርና። ደርፍታት እየ ትሰምዕ። ደርፊ ሰምዕ፣ ይፅሕፎ፣ እቲ ግጥምታት ይፅሕፎ፣ ይደግሞ፣ ከምኡታት ደርፍታት ክሰምዕ፣ ክደርፍ፣ ክዝምር ነይረ። ደሓር እየ ዝርድኣኒ ድጉል ከም ዝነበረ። ካብኡ ቀፂሉ እቲ ናይ ሙዚቃ ተመክሮ ኣብ ውሽጠይ ፀኒሑ ማለት እዩ። ኣብ ቤት ትምህርቲ ሙዚቃ ብ1995 መጀመርያ ኣመፃፅኣይ ናብኡ ከመይ እዩ? መምህር እየ ነይረ። ኣብዚ ቤት ትምህርቲ ሃይ ስኩል ምስ ወዳእኩ፣ ከምቲ ዝበልኩ ካብ ሳንታ ኣና ዝለዓለ ነጥቢ ኣምፅኤ ንኮሌጅ ሕክምና ጎንደር። ሕክምና ጎንደር ኮሌጅ ኢትዮጵያ በፂሑኒ። ናብኡ ከይደ፣ እቲ ኩነታት ስለ ዝተቐያየረ፣ ካብኡ ንሜዳ ኣቲና፣ ተጋዲልና፣ ካብኡ መምህር ተመዲበ፣ ዝነበረና ዓቕሚ ናይ ኮሌጅ ተምሃሮ ተባሂልና፣ ሚኒስትሪ ትምህርቲ፣ ክፍሊ ትምህርቲ እዩ ዝበሃል ነይሩ፣ ተመዲበ፣ መምህር ኮይነ ዝሰርሕ ነይረ። ካብኡ እያ እታ ናይ ሙዚቃ ክስታይ ትመፅእ። ሽዑ እቶም ናይ ሙዚቃ መምህር ንክኾኑ ክስታይ ዝተባህለ ዕድል ረኺበ፣ ኣብኣ ይመሃር ማለት እዩ። ካብኡ ተበጊሱ እቲ ከም ሙዚቀኛን ከም መምህር ሙዚቃን ኮይነ ኣብኡ ኮርስ ወሲደ፣ ዝለዓለ ነጥቢ ስለ ዘምፀና፣ 40 መምሃራን ኢና ሽዑ መፂና፣ ካብ ዝተፈላለየ ዞባታት ናይ ኣካዳሚ መምሃራን ኢና ነይርና። ንሓደ ዓመት ትኸውን ናይ ሙዚቃን ናይ ቲቲኣይን ኮርስ ወሲድና። ክልተ ካብቶም 40 መምሃራን ዝነበርና ዝለዓለ ነጥቢ ስለ ዝነበረና፣ ከም መምሃራን የድልያና እዮም ኢሎም ኣብ ቤት ትምህርቲ ሙዚቃ ኣትሪፎምና። ካብኡ እዩ ተበጊሱ እቲ ኣብ ሙዚቃ ተመክሮ ማለት እዩ። ካብኡ ጀሚረ ነብሰይ ከማዕብል፣ ክላመድ ገለ ጀሚረ። ካብኡ ከም መምህር ኮይነ ክሰርሕ ጀሚረ ማለት እዩ። እቲ መምህርና፣ እተን ተመክሮኺ ናይ መምህርና፣ ደሓር ኣብ ምምሃር ናይ ሙዚቃ እንታይ ኣስተዋፅኦ ነይርዎ? እንታይ እዩ እቲ ኣገባብን ፍልልያቱን? እወ፣ እቲ ፍልልያት ኣለዎ፣ ምምስሳል ከ ኣለዎ። እቲ ዘመሳስሎ እንታይ እዩ? ፍልጠትካ ንተምሃራይ ምምሕልላፍ እዩ። ኣቐዲመ ኣብቲ ናይ ኣካዳሚ መምህር ኣብ ዝነበርኩሉ ግዜ ስኢልና ተመዲብና ደኣ እምበር ናይ ቲቲኣይ ኮርስ፣ እቲ ናይ ፔዳጎጂ ዝወሰድናዮ ኣይነበረን። ከምኡውን እቲ ዓቕሚ ስለ ዘለካ፣ ክትምህር ስለ ዝኽእል፣ ኣንቢብካ ክትርዳእ ስለ ትኽእል ጥራይ ኢኻ እቲ ኣገባባት እንዳተኸተልካ ትምህር፣ ብሓባር ኢኻ ትምህሮም። ዕዮታት ትህቦም፣ ትእርመሎም፣ ከምኡ እንዳተመኮርካ ትኸይድ ኢኻ ምስ ግዜ። ኣብ ናይ ሙዚቃ መምህር ምስ ኮንኩ ብተዛማዲ እቲ ናይ ፔዳጎጂ ትምህርቲ ወሲደ ነይረ ማለት እዩ። ከምኡ እውን እቲ ፍልልዩ እንታይ እዩ? እቲ ሞር ቲዮሬቲካል እዩ። እወ፣ ክልሰ ሓሳብ እዩ። የስ፣ ክልሰ ሓሳብ ጥራይ እዩ። ብሓባር ትምህሮም፣ ትእርመሎም፣ ፈተና ትህቦም፣ ገለ መለ። ኣብ ናይ ሙዚቃ ተመጺና ግን ቁሩብ እቲ ፍልልዩ እንታይ እዩ? ክልሰ ሓሳብ ኣለና እንዶ፣ ክልሰ ሓሳብን ግብርን እዩ። እቲ ናይ ግብሪ ትምህርቲ ሕጂ ሓደ እቲ ኣገባብ ኣመሃህራ ተማሂርካ ስለ ዝመጻኻ ቁሩብ ኣድቫንስድ ኮይንካ ኣለኻ ማለት እዩ። ከመይ ጌርካ ንተማሃራይ ተቕርቦ፣ ንባዕሉ እቲ እንታይ እንታይ ክተዳሉ ኣለካ ቅድሚ ናብ ክላስ ምእታውካ፣ እታ ኣብ መወዳእታ ክተብጽሖ ዘለካ፣ ፕራክቲካል እዩ። ኣኮፍ ኣባህልኡ ከመይ ክኸውን ኣለዎ፣ የእዳዉ ከመይ ክኸውን ኣለዎ፣ እንታይ ክሃርም ኣለዎ። ከምኡ እውን እቲ ካልእ ፍልልዩ ኸዓ እቲ ብሓንሳብ ኢኻ ትምህሮም፣ እቲ ናይ ሙዚቃ ኸዓ ብፍላይ እቲ ፕራክቲካል ኢንዲቪድዋል ኢኻ፣ በበይኖም ኢኻ ትምህሮ፣ በብውልቆም ኢኻ ትምህሮ። ጽቡቕ። ስለዚ እቲ ስታይል። ሕራይ፣ እስከ በሊ ናይ መምህር ሙዚቃ ካብ ትኾንኩሉ እዋናት ሒዝኪ ነዊሕ ዓመታት ኮይኑ ኣሎ። ዳርጋ ብዙሓት ሙዚቀኛታት እውን ፈርዮም ኣለዉ ኣብዚ ቤት ትምህርቲ ሙዚቃ። ኣብዚ እዋን እዚ ኸዓ ብፍላይ ኣብ ምቅንባር ሙዚቃ ይኹን መራሕቲ ጉጅለታት ሙዚቃ ኮይኖም ብዙሕ ስራሕ ስሙያት ዘለዉና ሙዚቀኛታት ሲ ፈርዮም ኣለዉ። ሓደ። ካልኣይ፣ ንስኺ ንባዕልኺ ኣብ ምስ ሳትረብ እውን ኣቲኺ ነርኪ፣ ምስ ጉጅለ ሙዚቃ እውን ክትሰርሒ ጀሚርኪ ነርኪ እሞ፣ ከመይ ከመይ እዩ ነይሩ እቲ ሙዚቀኛ ኮንካ ምስራሕን መምህር ኮንካ ጥራሕ ምስራሕን? እንታይ እዩ እቲ ምስ ስነ ጥበብ ህይወትካ ዘተኣሳስር ጉዕዞ? እወ፣ ክልቲኡ ከም ስነ ጥበባዊ ወይ ከዓ ከም ሙዚቀኛ እንድሕር ደኣ ኮይንካ፣ ክልቲኡ ብተዛማዲ ክትገብሮ ትኽእል ኢኻ። ኣነ ሕጂ እቲ ቀንዲ ስርሐይ መምህር ሙዚቃ እዩ። ጎኒ ጎኒ መምህር ሙዚቃ ግን ኣብ ቅድሚ ንቻይና ምኻደይ ማለት እዩ፣ ኣብ ከባቢ 2000 ድዩ ገለ ኣቢሉ እዩ ጉጅለ ሳትረብ ተመስሪታ። ሕጂ ኣብቲ እዋን እቲ እንዳምሃርና ኢና ጉጅለ ሳትረብ መሲትና። በቲ ንምህር ኣለና፣ በቲ ከዓ ምስታ ጉጅለ ከዓ ንፃወት ኣለና። ስለዚ እቲ ምምህርና ናቱ ስራሕ ኣለዎ፣ እቲ ኣብ ጉጅለ ምስራሕ ከዓ ናቱ ስራሕ ኣለዎ። ንክልቲኡ ከዓ ምስ ግዜ እንዳዛመድካ፣ ግዜ እንድሕር ደኣ ሃልዩካ፣ ንክልቲኡ እንዳዛመድካ እውን ክትከይድ ትኽእል ኢኻ። እቲ ሰብ ምፍራይ እዩ። ሰብ ኢኻ ተፍሪ ኣለኻ፣ ሙዚቀኛ ተፍሪ ኣለኻ። እቲ ከዓ ፔርፎርመን ኢኻ ዘለኻ ማለት እዮም። ጉጅለ ተጠርኒፍካሲ ፔርፎርመን ኢኻ ተቕርብ ኣለኻ። ስለዚ ኣነ ንክልቲኡ ብተዛማድስ ትገብሮ ትኽእል ኢኻ እየ ድብል። ኣመሰራርታኣ ከመይ ነይሩ? ዝነጠፍክንኦም ስርሓት ከ ምናልባት ሕጂ ዝክሮ ኣብ ካዛ ደል ኢታልያ ተርእያ ነርክን፣ ኣልያንስ ፍራንስ ተርእያ ነርክን፣ ብዓቢብ ሲኖማ ሮማ፣ በዓል ናጽነት እውን ብጉጅለ ኾንክን፣ ኣብ ኣገልግሎት ቴሌቪዥን ኤርትራ እውን ቀሪብክን ነርክን እንዲኸን። ከመይ ነይሩ እቲ ኣበጋግሳኽን፣ እቲ ደቂ ኣንስትዮ ጥራሕ ምዃንክን ከ እንታይ ብልጫን እወ፣ ኣበጋግሳና መብዛሕትና መምሃራን ቤት ትምህርቲ ሙዚቃ ኢና። ገለገለ ከዓ ካብ ማርሽን ባንድ ዝነበራ ኣባላት ዝመፃና ነይረን። ደይንላመድ ማለት መምሃራን ኮይና ንሰርሕ ኣለና። ኣብኡ ብሓንሳብ ኢና ንውዕል። ደይንላመድ ገለ መለ ኢልና ንላመድ፣ ገለ ንገብር። ካብተን ማርሽን ባንድ መፃ ይላመዳ ምሳና፣ ንሕና ከዓ ምሳኽን ክንላመድ ንብላ። ብከምዚ እንዳተጠርነፍና ከድና፣ ደቂ ኣንስትዮ ጥራይ ኢና። ካልእ ሓንቲ መምህር ናይ ጥልያን ነይራ፣ ኣብ ቤት ትምህርቲ ጥልያን ትምህር፣ ኦቤ እያ ትፃወት ነይራ። ከምዚ ኢሉ ቤት ትምህርቲ ሙዚቃ ኣሎ፣ ከምዚ ምስ ሰምዐት ናባና ትመፅእ እሞ፣ ኣጋጣሚ እቲ ንጠራነፈሉ ዝነበርና ግዜ እዩ ነይሩ፣ ምሳና ትጥርነፍ። እታ ጉጅለ ክትምስረት ከላ ሕጂ ሓንቲ ኢጣልያዊት ዝነበረቶ እዩ ተመስሪቱ። ድሕሪኡ ልምምድና እንዳቐፀልና ንኸይድ። ሕጂ እታ ጉጅለ እንታይ እያ? ካብቲ ካልኦት ናይ ጉጅለታት ሙዚቃ ፍሉይ ዝገብራ ነገር ነይሩ። ሓደ ደቂ ኣንስትዮ ምዃና፣ ካልኣይ ነገር እቲ ዳይቨርሲቲ፣ እቲ ዝተፈላለየ የስ፣ ናይቲ ተሃርሞ ሕብሪ መሳርሒ ኣሎ፣ ሕብሪ ናይቲ ትፃወቶ ኣሎ፣ ናይ ዓድና ደርፍታት ንሃርም፣ ናይ ፅሑፍ ናይ ደገ ደርፍታት ንሃርም፣ ፖፕ ደርፊ ንሃርም፣ እዚ ክላሲካል ንሃርም፣ ኩሉ ዝተሓዋወሰ ስለ ዝኾነ ንሱ ብልጫ ነይርዋ። ካብዚኣ ተጠርኒፋ ብድሕሪኡ ናይ መጀመርያ ምርኢትና ምስዛ ኢጣልያዊት ዝበልኩኻ እዩ። ናብ ባህላዊ ጉዳያት ኣፕላይ ጌርና፣ ከምዚ ከምዚ ኣለና፣ ከምዚ ከምዚ እሞ ክንርእየክን። ሕራይ ርኢና፣ እሞ ጽቡቕ ስታይ ኣለዎ፣ ደሓን ቫራይቲ ከኣ ስለ ዘለዎ ካብተን ካልኦት ጉጅለታት ተባሂሉ ይቕበሉና ማለት እዩ። ብድሕሪኡ ኣብ ዝተፈላለየ ስራሓት ከምዚ ክትብሎ ዝጸናሕካ፣ ኣብ በዓል ናጽነት ድዩ፣ ኣብ መዓልቲ ሰማእታት ድዩ፣ ኣብዚ ምስዞም ኣልያንስ ፍራንስ፣ ኣልያንስ ፍራንስ ሕጂ እንታይ እዮም ዝገብሩ ነይሮም? ኣብ በዓል ናጽነቶም እዮም ዝዕድሙና ነይሮም ከነጻውተሎም። ናቶም ናይ ሃገራዊ ደርፍታት፣ ናቶም ኣብቲ ናይ ዓዶም ናይ ፈረንሳ ደርፍታት ብጽሑፍ ተጻሕፈ እዮም ደምጹልና ነይሮም። ሕጂ ጎኒ ጎኒ ናይቲ ናይ ዓድና ደርፍታትን ናይ ካልእ እናሃርሞ እቲ ናይ ፍራንስ እቲ ብናቶም ጠለብ ማለት እዩ ደርፍታት ከዓ ንሃርም ነርና። ስለዚ ከም ዝበልካዮ ኣብ ዝተፈላለየ ስራሓት ኢና ንነጥፍ ነርና። እሱ እቲ ከምቲ ዝበልኩኻ በዓል ናጽነት ድዩ፣ ኣብ ሰማእታት ድዩ፣ ከምቲ ኣብ ናይቲ ኤረ ቲቪ ዝነበረና ገለገለ ዝተመልአ ነይሩ። ምስ በዓል ኣልያንስ ገለመለ ብዙሕ ስራሓት ሰሪሕና ኢና። ጽቡቕ። ኣብ እቲ ቤት ትምህርቲ ከለኺ ዝያዳ ናይ ትምህርቲ ዕድል እውን ረኺብኪ ነርኪ። ናብ ቻይና ን4 ዓመት ፒያኖ ኢኺ ከተጽንዒ ከድኪ ነርኪ እሞ፣ እስከ እቲ ናይ ቻይና ጉዕዞኺ እንታይ ነይሩ? ኣብ ቻይና እቲ ቀዳማይ ብድሆ ንሙዚቃ ዝነበረኺ እንታይ ነይሩ? እዋ፣ እቲ ናይ ቻይና ጉዕዞይ እንታይ እዩ ነይሩ? ቤት ትምህርቲ ሙዚቃ ከም መምህርን ከም ፐርፎርመርን፣ ከምቲ ዝበልካዮ ኣብ ምድላው መጽሓፍትን ቅድሚ ንቻይና ምኻደይ ዝተዳለወ እዩ። መምህር ቤት ትምህርቲ ሙዚቃ ነይረ፣ ፐርፎርመር ሙዚቀኛ ናይ ጉጅለ ሳትረም ነይረ፣ ከምኡ እውን ዝበልካዮ ናይ መጽሓፍ ምድላው ምስ ካሪክለም ኮይንካ ከዓ ዝሰራሕክዎ ነይሩ ማለት እዩ። ብድሕሪኡ ሪፍሬሸር ኮርስ ነይሩና ኣብ 2009 ኣብ ኤክስፖ ናይቶም ማርሽን ባንድን ናህናን ብሓፈሻ ነይሩ። እታ ኮርስ ምስ ተወደአት እየ ናይ ቻይና ናይ ስኮላርሽፕ ዕድል ረኺበ። እቲ ናይ ስኮላርሽፕ ዕድል ንቻይና ን4 ዓመት እዩ ነይሩ። እቲ ሓንቲ ዓመት ናይ ቋንቋ ቻይና ኢኻ ትመሃር። ምኽንያቱ እቲ ዝተምሃርናዮ ትምህርቲ ብቋንቋ ቻይና እዩ ነይሩ። ቋንቋ ቻይና ኢና ተማሂርና። ስለዚ እቲ ሓደ ዓመት ንቻይና ተማሂርና፣ እተን 3 ዓመት ከዓ ነቲ ሞያ ተማሂርና ማለት እዩ። እቲ ዝነበረ ብድሆ ወይ ከዓ እቲ ዝነበረ ዝዓበየ ሽግር ብዘይካቲ ናይ ኣመጋግባን እቲ ናይ ህይወትን ገለመለን ገዲፍካ፣ ንሱ ደሓን ናቱ ብድሆ ኣለዎ። እሱ ገዲፍካ እቲ ዝኸበደ ዝነበረ ብድሆ ናይ ቋንቋ እዩ። ሓደ ዓመት ተማሂርና ቋንቋ፣ ሓደ ዓመት ክንመሃር ከለና እቲ ቋንቋ how to communicate እዩ እቲ ቋንቋ። በቃ እቲ ቋንቋ ሲ ከመይ ጌርካ ትሰምዕ፣ ከመይ ጌርካ ትዛረብ። ምክንያቱ ቋንቋ ቻይናን ካልእ ቋንቋታትን ቶታሊ በበይኑ እዩ። ስለዚ ኣብ ሓደ ዓመት ሲ ከመይ ጌርካ ኮሚኒኬት ትገብር፣ እቲ ቋንቋ ከመይ ጌርካ ትረዳዳእ እዩ። ኣብቲ ሓደ ዓመት ናይ ቋንቋ ትምህርቲ ወዲእና ኣብቲ ሞያና ምስ ኣተና ቋንቋ ተማሂርና ኣለና፣ ኣብ ተዛማዲ ንሰምዕ ኢና፣ ንርዳእ ኢና። እቶም ሚውዚካል ተርምስ ዝበሃሉ ግን ኣሸጊሮምና። ሙዚቃዊ ኣምራት ወይ ቃላት። የስ፣ ናይ ሙዚቃ ቃላት ኣለዉ። ኣብቲ ናይ ቋንቋ፣ እታ ቋንቋ ድመሃራትና ናይ ቋንቋ መምህር እያ እምበር ሙዚቀኛ ኣይኮነትን። ከመይ ጌርካ ኮሚኒኬት ትገብር እያ ትምህረና። ኣብቲ ምስ ኣተኻ እቶም ተርምስ ናይ ሙዚቃ ቶታሊ ቻይናውያን ዋላ ኢቭን ነቶም ኮምፖዘራት ዓለም ዝፈልጦም ኮምፖዘራት ናቶም ሽም እዮም ድብዎም። ዝኾነ ብቋንቋኦም እዮም ንገርዎ። ሕጂ እዚ ተርምስ ናይ ሙዚቃ ኤንድ ኮምፖዘርስ ኤንድ ኩሉ እቲ ኤለመንትስ ናይ ሙዚቃ ቶታሊ ሽግር ነይሩ ማለት እዩ። ኣብ መጀመርያ እታ ቀዳመይቲ ሰሚስተር ብጣዕሚ ንሽገር ነርና፣ ብጣዕሚ ንሽገር ነርና። ምስ ግዜ ግን ኣሃ ኣታ እዚኣ ደኣ ከምዚ ማለታ እንድዩ፣ መፅሓፍቲ ንርኢ፣ ሰርች ንገብር፣ ዲክሽነሪ ንርኢ፣ ገለመለ፣ ዋይ እዚ ደኣ እቲ ንፈልጦ እንድዩ፣ ከምዚ እንዲ ነይሩ፣ ሰኣን ቋንቋ ኢና እምበር እንዳተባሃልና ኣብቲ ዝሓለፈ ግዜታት ግን እንዳተረዳእናዮ፣ እንዳለመድናዮ፣ እንዳፈለጥናዮ፣ እንዳፈለጥናዮ ኸድና። ስለዚ እቲ ዝዓበየ ሽግር ነበረ ናይ ቋንቋ ሽግር እዩ ነይሩና። ምስ ግዜ ግን ክንዳበዳህናዮ ኸድና ማለት እዩ። ካብኡ ኣብቲ ሞያ ክንመሃር ከለና ከም ሓቂ ክትሪኦ ከለኻ ካልእ ዝነበረ ብድሆታት ናይ ኣመጻጽኣ ባክግራውንድ ናይ ሙዚቃ ናትናን ናቶምን፣ ናይ ዕድመ ናትናን ናቶምን፣ ንሕና ዝኸድናዮ ዕድመን እቶም መማህርትና ኩሎም ፎሬነር ኣለዉ፣ እቶም ቻይናውያን ኣለዉ፣ ኩሉ ኣሎ። ሕጂ ንሳቶም እቲ ባክግራውንድ ኣመጻጽኣኦም ካብ ንእሾም ኣትሒዞም ኣብቲ ሙዚቃ በቲ ሞያ ዝዓበዩ እንዳዓበዩ ዝመጹ እዮም። ንሕና ኣመጻጽኣና ከምኡ ይነበረን። ዕድመ ንባዕሉ ንሳቶም ኣብቲ ራይት ዕድመ የስ እዮም ኣትዮም። ንሕና እቲ ዕድመ ቁሩብ ኪድ ምስ በለ ኢና ኣቲና። ሕጂ እሱ ብድሆታት ነይሩ፣ ግን ምስ ግዜ እንዳተቃለስና ክስታይ እንዳገበርና ክስታይ ክንገብሮ ክኢልና። ኣብቲ ትምህርቲ እንድሕር ኣቲኻ ክገርመካ ኣብ ገለገለ ከማንስ ንሕና ሞር ካብኣቶም። ቻይናውያን እንታይ እዮም ሞር ኣብ ምንታይ እዮም እቲ ክስታዮም ኣብ ምሽምዳድን ኣብ ምቕዳሕን ሸምደድቲ እዮም። ኮፒ ከም ዘላታ እዮም። ብጣዕሚ እዮም ዝሽምድዱ። ፐርፌክሽን፣ ፐርፌክት ሸምዲድካ ፐርፌክት ምምፃእ። ንሕና ኣብ ፐርፌክሽን ኣብ ምሽምዳድ ኣብ ቦትኡ ከሎ፣ ፐርፌክሽን ኣብ ቦትኡ ከሎ እሳቶም ክበልፁና ክእሉ እዮም። ኣብ ፐርፌክሽን ሞር ፕራክቲስ እዮም ዝገብሩ ለይትን ቀትርን። ንሕና ኣብ ምንታይ ንበልጾም ነርና? ኣብቲ ሓፈሻዊ ኮንሰፕት፣ ኣምር፣ ኣናላይዜሽን፣ እቲ ሙዚቃ እንታይ ትሃርም ኣለኻ፣ እንታይ ኣርእስታ፣ እንታይ ዓይነት ኮርድ ፕሮግሬሽን ኣለዋ፣ እንታይ ዓይነት ፎርምስ ኣለዋ፣ እንታይ ዓይነት ኣካይዳ ትኸይድ ኣላ። ኣብዚ ሕጂ ንሳቶም ወላ ሓንቲ ክስታይ ኣይነበሮምን። ብተዛማዲ ክትሪኦ ከለኻ እቲ ናህና ስታይ ኣብቲ ቲዮረቲካሊ ንሕና ጽቡቕ ናይ ቲዮሪ ኣፍልጦ ነይሩና። ንሳቶም ክስታይ ነይርዎም። ካልእ ኣብቲ ነበረ ፍልልያት ምስ ግዜ እንዳ ክስታይ እንዳገበርናዮ እንዳበዳህናዮ ኣብ ገሊኡ ንሕና ንበልጾም፣ ኣብ ገሊኡ ሞር ኣብቲ ፐርፌክሽንን ኣብቲ ፕራክቲስን ስታይ እንዳገበርና፣ ከምኡ እዩ ነይሩ እቲ ትምህርቲ። እንታይ እንታይ ኣጽኒዕኪ ኣብኡ? ኣብኡ ቀንዲ ዘጽናዕክዎ ፒያኖ እዩ። እታ ቀንዲ መሳርሒየይ ፒያኖ እያ። መጀመርያ ፒያኖ ፐርፎርማንስ እዩ። ኣብ መጀመርያ እቲ ክላሲካል ፒያኖ እጽንዕ ነይረ። ድሓር ኣብ ጃዝ ፒያኖ እውን ቁሩብ ተማሂረ ነይረ። ኣብ ጎኒ ጎኒ ናቱ ሕጂ ኣሬንጅ ምግባር፣ ምቅንባር፣ እቲ ሃርሞኒ ድበሃል፣ እቲ ኦራል ድበሃል፣ እቲ ገለ ጎኒ ጎኒ ምስኡ ዝኸይድ እውን ድተናኸፍናዮ ነይሩ። እዚ ጥራይ ዘይኮነ ኣብቲ ዝያዳ ኣነ ልዕሊ ኩሉ ከሲበሉ ዝበልኩ ኣብቲ ቻይና ጎኒ ጎኒ እቲ ስሩዕ ንመሃሮ ነበርና። ብዙሕ ወርክሾፓት ነይሩ። ካብ ደገ ዝመፁ ፍሉጣት ዓበይቲ ፕሮፌሰራት ናይ ሙዚቃ ከም በዓል ጂሚ ኤበርሰል ስእሊ ኣሎ ክትሪኦ ኢኻ። ጂሚ ኤበርሰል ሲ ኣብ ማዕረ 100ን ገለን ቮሉምስ ናይ ጃዝ ሚውዚክ ዝፀሓፈ ሳክስፎኒስታ እዩ። መዓት ናይ ጃዝ ኢምፕሮቫይዜሽን ዝፀሓፈ፣ ከመይ ጌርካ ኢምፕሮቫይዝ ትገብር መዓት መፅሓፍቲ እዩ ዘለዎ። በዓል ንሱ መፂኦም ኣብኡ ወርክሾፕ ክህቡ ከለዉ ኣብኡ ብምስታፍና ካብኦም ብዙሕ ነገራት ካልእ ተተረፈ እቲ ቋንቋ ከማን ሞር ኮሚኒኬት ጌርካ ብዙሕ ነገራት ካብኦም ትኸስብ። ብዙሓት ዓበይቲ ከምኡ ፕሮፌሰራት መፂኦም እቲ ወርክሾፕ ክካየዱ ነይሮም። እቲ ዝያዳ ኣብኡ እውን ብዙሕ ብልጫታት ወይ ከዓ ብዙሕ መክሰባት ረኺብና ኢና ይድብል። ክሳብ ሕጂ ሓንቲ ናትኪ ንብላ ናይ መሳርያ ሙዚቃ ኣልቡም ኣይሰማዕናን። ስለምንታይ እዩ ከምኡ ደየፍረኺ? እወ፣ እንታይ እዩ፣ ኣልቡም ከተፍሪ ጽቡቕ እንድዩ፣ ወላ እውን ትሓስቦ ኢኻ ናትካ ስራሕ ክሰርሕ። ግን እቲ ጸገም ዘሎ እንታይ፣ እቲ ህልው ስራሕካ ግዜ። እቲ ህልው ስርሐይ ሕጂ ሓላፊት ስነ ምምህርናን ከምኡ እውን መምህርን ኮይነ እየ ዝሰርሕ ዘለኹ። ስለዚ ሓላፊት ስነ ምምህርና ኮይንካ ኣብ ቤት ትምህርቲ ሙዚቃ ብጣዕሚ እቲ ግዜ ኣይኣኽለካን እዩ። ብዙሕ ነገራት እዩ ዘለካ። ምቁጽጻር መምሃራን ኣለካ፣ ምድላው መጽሓፍቲ ኣለካ፣ ንመምሃራን ዘድልዮም ነገራት ከተዳሉ ኢኻ፣ ምምሃርን ምስትምሃርን ከመይ ይኸይድ ኣሎ ክትርኢ ኢኻ፣ ሱፐርቪዥን ከተካይድ ኢኻ፣ ተምሃሮ ከመይ ይኸዱ ኣለዉ ክስታይ ክትገብር ኢኻ። ብዙሕ ስራሓት እዩ ዘለካ። ስለዚ ምስ ግዜ ክመጽእ እዩ። ሕጂ ግን እቲ ዘሎ ግዜን ተበግሶን ጥራይ እዩ ዘይበለ። እቲ ተበግሶ ከዓ ከም ዝብለካ ብሰንኪ ግዜ እምበር ኣብ ሓሳብ ዘሎ። እዋ፣ ኣጋጣሚ ከዓ ደቅኺ እውን ሰለስቲኦም ሙዚቃን ኣብ ትምህርትን ክልቲኦም። ክልተ። ክልቲኦም። ክልተ እዮም ሙዚቀኛታት። ሓንቲ ከዓ ኣብ ትምህርቲ እያ ነይራ። ኣብ ትምህርቲ እያ ዘላ። ንሶም እውን ከምኡ እዮም። እዋ። እንታይ ጽልዋ ነይርዎም ካባኺ? እንደገና እቲ ዕድላት ምስ ረኸቡ ኸ ከመይ ረኺብክዮም? ከም ወላዲት ደይኮንኪ ከም መምህር? እዋ፣ እቲ ጽልዋ ክገርመካ ኣብ ደቀይ ጥራይ ዘይኮነ ክልተ ኣሕዋተይ እውን ሙዚቀኛታት እየን፣ መምሃራን ናይ ሙዚቃ እየን። እዋ። ኣብኡ ተማሂረን፣ እሰን እውን ከምቲ ዝብለካ ዘለኹ መምሃራን ኮይነን ኣብኡ ተሪፈን። እቲ ሓንቲ ናይ ፒያኖ፣ እቲ ሓንቲ ናይ ጊታር። እዋ። ኣቦይ ንባዕሉ ንሕና ሙዚቃ ክንሃርም ወይ ሙዚቀኛታት ኮይንና ክርእየና ከሎ፣ "ኣነ እኮ ጊታር ፈቱ እየ፣ ጊታር ደይትምህራ?" ንብለና እዩ። እዋ። ኣሎ እቲ ጽልዋ። እዋ። ካብኡ ሓሊፉ ከዓ ኣብ ደቀይ ከዓ ክልተ ደቀይ፣ እቲ ሓንቲ ሳክስፎን ተማሂራ፣ እቲ ሓደ ከዓ ኪቦርድ ተማሂሩ። ሕጂ እታ ኪቦርድ ዝተማህረት ወዲ ኪቦርድን ሳክስን ይጻወት፣ ምስ ጉጅለ ባህሊ ሰሲና ተጠርኒፉ ይሰርሕ ኣሎ። ኤስሮም ዳዊት ትብሎ፣ ምስኣቶም ሳክስፎኒስታን ኪቦርዲስታን ኮይኑ ይሰርሕ ኣሎ። ስለዚ ሲ ናተይ ጽልዋስ ንብዙሓት ካብቶም ፋሚሊ ናተይ ሲ ጽልዋ ገይሩ እየ ድብሎ። እዋ፣ ጽቡቕ። እስከ ምናልባት እዚኣ ክንዛረበላ ሒዘን ስለ ዝመጻኹ እዚኣ ማለት እዩ። ብዘይካ እዚ ናትኪ ሰርቲፊኬታት ኣዝዩ ብዙሕ እዩ። ኣብ ብዙሕ ኢኺ ከኣ ኣበርክቶ ትገብሪ፣ ኣቐዲመ ጠቒሰዮ ነይረ እሞ፣ ምናልባት እዚኣ ከም መጠቓለሊ ምእንቲ ክንዛረበላ ኢለ እየ ኣምጺአያ። ነዘን ካሪክለም ተዳልየን ዘለዋ ናይ ስነ ጥበብ ወይ ድማ ናይ ጥበብ መምሃሪ ተባሂሉ ሰሪሕኩም ነይርኩም እሞ፣ እንታይ ነይሩ እቲ ኣበርክቶኹም? እንታይ ከ ኣገዳስነት ክህልዎ እዩ ትብሉ? እወ፣ እዚ መጽሓፍ ክዳሎ ከሎ ኣብ 2008 እዩ ተዳልዩ። እሱ ብሚኒስትሪ ትምህርቲ ኮይኑ ዲፓርትመንት ኦፍ ጀነራል ኤዱኬሽን፣ ካሪክለም ፕላኒንግ ኤንድ ዴቨሎፕመንት ዲቪዥን ኣብ ትሕቲኡ ብሚኒስትሪ ትምህርቲ እዩ ተኻይዱ። ሽዑ ሓንቲ ናሚብያዊት ዶክተር ሚነት ማስ ትበሃል እያ መፂኣ። ብዙሕ ናይ ኣፍሪቃ ሃገራት ከምኡ ናይ ኣርት መፅሓፍ ተዳሉ እያ። ብኸምኡ እዩ ተበጊሱ። መጀመርያ ናይ ሓደ ወርሒ ኮርስ ሂባትና፣ ዝተፈላለየ ስነ ጥበባውያን ሂባትና፣ ካብኣ እያ ተበጊሳ። ሽዑ ድሕሪ ወርሒ እታ ናይ ወርሒ ወርክሾፕ ምስ ተዋሃብና፣ ድሕሪኡ ሽዑ 10 ሰባት ካሪክለም ኮር ቲም መምበርስ ተባሂልና 10 ሰባት ነዚ መፅሓፍ ንምድላው ተመዚዝና ማለት እዩ። እዚ መፅሓፍ ንሓደ ዓመት ዝኸደ እዩ። እዚ መፅሓፍ ክዳሎ ከሎ ንሕና እቲ ኣባላት ናይታ መንበር ኮይንና 10 ሰባት፣ ኣነ ኣብቲ ናይ ሙዚቃ ዓውዲ እየ ነይረ። እዚ መፅሓፍ ክዳሎ ከሎ ሓሙሽተ ዓውድታት እዩ ዘለዎ። ናይ ኣውዲዮ ቪዥዋል ኣርት፣ ናይ ቪዥዋል ኣርት፣ ናይ ሚውዚክ፣ ናይ ድራማ፣ ናይ ዳንሲን ኤንድ ኢንተግሬትድ እዩ። እወ። ሕጂ እዚ እንታይ እዩ? ኣርት ኤዱኬሽን ወይ ከዓ ኣርትስ ፎር ስኩልስ ተባሂሉ እዩ ተዳልዩ። ንቤት ትምህርቲ፣ ስነ ጥበብ ንቤት ትምህርቲ ካብ ቀዳማይ ክሳብ ሻምናይ ክፍሊ በዘን ዓውድታት እዚኣተን። ሕጂ ብዚ እቶም ተምሃሮ ሙዚቀኛ ክኾኑ፣ ፔርፎርመራት ክኾኑ ደይኮነ፣ ከመይ ገይሮም ኣምር ናይቲ ጥበብ ወይ ከዓ ጥበብ ዝበሃልሲ እንታይ እዩ በዘን ዝተፈላለየ ዓውድታት ንምፍላጥ ወይ ከዓ ንምምሃር እዩ። ተምሃራይ ከመይ ገይሩ ክሪኤቲቭ ይኸውን፣ ከመይ ገይሩ መሃዚ ይኸውን፣ ከመይ ገይሩ ኣድናቕን ውሽጣዊ ስምዒቱ ገላፅን ይኸውን፣ ከመይ ገይሩ ተሳታፍን እቲ ርእይቶ ወሃብን ክስታይ ንምሕዳር ነቶም ተምሃሮ። ጎኒ ጎኒ ከዓ እቲ ባህሊ ናይ ሃገሮም ደርፍታት፣ ናይ ያታዊ ደርፍታት ኣሎ፣ እቲ ኣብ ዝተፈላለየ ስታይ ከመይ ገይሮም እፈልጡ እዩ። ስለዚ ኣብዚ እቲ ብጣዕሚ ፅቡቅ ዝኾነ መፅሓፍ እዩ። ጥበብ እዩ ዝምህሮም ተምሃሮ። ጥበብ ሙዚቃ፣ ደራፋይ፣ መሳርሒ ሙዚቃ ዘይኮነ ጥበብ እዩ ዝምህሮም። ከመይ ገይሮም ሲ መሃዝቲ ይኾኑ፣ ከመይ ገይሮም ጥበበኛታት ይኾኑ። ከም ዝበልኩኻ እዚ መፅሓፍ ኣብዘን ሓሙሽተ ዓውድታት እቲ ሲለበስ ናቱ እንታይ እዩ? ሓደ ለርነር ሰንተር እዩ። ለርነር ሰንተር ክንብል ከለና እቲ ተምሃራይ ዘማእከለ። ንስኻ ሲ እንታይ ምሂረ ደይኮንካ ክትጥምት ዘለካ፣ እቲ ተምሃራይ እንታይ ተማሂሩ። ከምኡ እውን ኢንተርኣክቲቭ ፔዳጎጂ እዩ ዘሎ። የስ፣ ኢንተርኣክቲቭ ፔዳጎጂ እዩ ዘሎ። እዚ ኢንተርኣክቲቭ ፔዳጎጂ እንታይ እዩ? መምህርን ተምሃራይን ሼር ናይ ምግባር ሓላፍነት ኣለዎም። ሼር ገይሮም ናይ ሓባር ከም ዝሳተፉን ብሓባር ከዓ እንታይ ከም ተምሃሩ ሼር ገብሩን ብሓባር ከዓ እቲ ውሳነ ምሻለካ መደምደምታ ይበፅሑ። ሳልሳይ ከዓ እቲ ተምሃራይ ሞር ፓርቲሲፓንት ወይ ከዓ ተሳታፍነት ናይ ተምሃራይ። ንጡፍ፣ እዘን ሰለስተ ሲለበስ ኣለዎ። ካልእ እቲ ኣክቲቭ ወይ ኣክቲቪቲ፣ እቲ ሜን ኣክቲቪቲ ከዓ ሰለስተ ሜን ኣክቲቪቲ ወይ ከዓ እቲ ፋይናል ኮምፒተንሲ ተምሃራይ ኣብዚ ለቨል እዚ ክበፅሖ ዘለዎ ከዓ ኣሎ። ሓደ መሃዚ ክሪኤቲን እዩ። እቲ ሓደ ኣፕሪሲዬሽን እዩ፣ ኣድናቕን ገላፅን ውሽጣዊ ስምዒታቱ ክገልፅ እዩ። እቲ ሳልሳይ ከዓ ፓርቲሲፓንት ኤንድ ኮላቦሬት፣ እወ፣ ንጡፍ ተዋሳኢ ንምዃን እዩ። ስለዚ ፅቡቕ መፅሓፍቲ እዩ ተዳልዩ። ብመዓልቱ ኣብ መዓላ ውዒሉ ንቤት ትምህርትታት ክዝርጋሕ ኢና ስታይ ንገብር። ኣርት ኤዱኬሽን ወይ ከዓ ኣርትስ ፎር ስኩልስ እዩ ዝብል እቲ መፅሓፍ። ኣብኡ ከም ኣባል ኮይነ እየ ሰሪሐ ነዚ መፅሓፍ ንምድላው ማለት እዩ። ኣብ ቤት ትምህርቲ ሙዚቃ እውን ናህና ካሪክለም ኣለና። ኣቐዲሙ ዝነበረና ኣመሃህራ በቲ ዝፀንሓና መፅሓፍቲ ክስታይ እንዳገበርና ኢና። ኣብ ምስ ክፍሊ ቴክኒካውን ሞያን ቲቨት ምስ ኣተና ግን ናህና ካሪክለም ኣዳሊና፣ ኣርባዕተ ሰባት ዘለና እያ፣ መንበር ዘለና እያ። ካሪክለም ናህና ኣዳሊና፣ በቲ ካሪክለም መሰረት ከዓ ሪሌትድ ቱ እዚ ናይ ዓድና ደርፍታት ከመይ ጌርና ነወሃህዶ እንዳገበርና እቲ ናህና ካሪክለም ናይ ቤት ትምህርቲ ሙዚቃ እውን ሰሪሕና ኣለና ማለት እዩ። እወ፣ ፅቡቕ። ናይ እግረ መገድና እውን እቲ ፅቡቕ ነገር ካብ ናትካ ድሕረ ባይታ፣ ካብ ናትካ ባህልን ኣተሓሳስባን ንናትካ ከዓ ስለ ዝኾነ እቲ ፅቡቕ ነገር እዩ። እሞ መምህር ኤልሳ ሙዚቀኛን ክትብሎ እውን ሓደ ሓደ ግዜ እንተልባ ዝኾነካ እዩ። ከም ስነ ጥበበኛ ጥራሕ ክትጠቕሶ እዩ ፅቡቕ። ኣዝየ ደመስግነኪ። ካልእ ግዜ ምናልባት ሎሚ ሓፈሻዊ መላለይኺ ጥራሕ ኢና ጌርና ዘለና። ስለቲ ምቕሉልን ሰፊሕን ሓበሬታኺ ግን ብስም ተኸታተልቲ ኣመስግነኪ። የቐንየልና። ካልእ ግዜ ክንራኸብ ከዓ ተስፋ ገብር። ደጊመ ካልእ ግዜ ብሰፍሒ ክንራኸብ ከዓ ተስፋ ገብር። የቐንየለይ ተስፋ። ዝኸበርኩም ተኸታተልትና ንሎሚ ዘዳለናዮ መደብ በዚ ዛዚምና ኣለና። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።